ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ሎሚ ሶኒ 1 ጥሪ 2018 እዩ። በዚ ምኽንያት ንመላእ ህዝቢ ኤርትራ ርሑስ ሓድሽ ዓመት፣ ዓመተ ሰላምን ራህዋን እናተመነኹ፣ ንሎሚ ቀትሪ ዝተዳለወ ዜናዊ መሰናድኦ ከቕርበልኩም ተዳልየ ዘለኹ ሊድያ ተኽለማርያም እየ። ኣቐዲመ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታቱ ፍልም። ፕረዚደንት ኢሳያስ ብምኽንያት ሓድሽ ዓመት ሰናይ ምንዮቱ ገሊጹ። ህዝቢ ኤርትራ ንሓድሽ ዓመት ብትስፉው መንፈስን መብጽዓን ዝበረኸ ስራሕን ተቐቢልዋ። ኣብ ከተማ ኣስመራ ብኣስታት 9.5 ሚልዮን ናቕፋ ዝተሃንጸ ኮማዊ መዘናግዒ ማእከል ተመሪቑ። ምእታው ሓድሽ ዓመት 2018 ኣብ ዝተፈላለየ ከባቢታት ዓለም ብድምቀት ተጸንቢሉ። መንግስቲ ቬኔዙዌላ ንመጠን ዝተሓተ ደሞዝ ሰራሕተኛታት ብ40 ሚእታዊት ንምዝያድ ወጢኑ። ሰሜን ኮርያ ኣብ ሓውሲ ደሴት ኮርያ ተፈጢሩ ዘሎ ምትፍናን ምህዳእ ዓቢ ኣገዳስነት ከም ዘለዎ ገሊጹ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2018 ንመላእ ህዝቢ ኤርትራ ኣብ ውሽጥን ወጻእን ኣብ ምውሓስ ልኡላውነት ሃገርን መደባት ልምዓትን ተዋፊሮም ንዘለዉ ሓይልታት ምክልኻል፣ ከምኡ እውን ንኣዕሩኽን ፈተውትን ኤርትራ ሰናይ ምንዮቱ ገሊጹ። ፕረዚደንት ኢሳያስ ኣብ መልእኽቱ፣ ህዝቢ ኤርትራ ንኹሉ ተጻብኦታትን ሽርሕታትን ብጽንዓቱን ሓያል መኸትኡን ብዓወት ሰጊሩ ኣብ ኣፈፌት ብሩህ መጻኢ ምብጽሑ የውሃንኡ ብምግላጽ ርሑስ ሓድሽ ዓመት ተመንዩ። ህዝቢ ኤርትራ ንሓድሽ ዓመት ብትስፉው መንፈስን መብጽዓን ዝበረኸ ስራሕን ተቐቢልዋ። ዮናታን የዕብዮ ምሉእ ትሕዝትኡ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ሻም ተወልደ ከቕርቦ እዩ። ህዝቢ ኤርትራ ንሓድሽ ዓመት 2018 ብትስፉው መንፈስን መብጽዓ ንዝበረኸ ስራሕን ተቐቢልዋ። ብ31 ታሕሳስ ኣብ ዝተፈላለየ ከባቢታት ከተማ ኣስመራ ዝተኻየደ ናይ ምዝንጋዕ ምትእኽኻባት ፍሉይ መቐረት ከም ዝነበሮ ዝጠቐሱ ተሳተፍቲ፣ እቲ ሰላም ዝሰፈኖ ሃዋህው ውጽኢት ጽኑዕ መኸተ ህዝብን መንግስትን ከም ዝኾነ ገሊጾም። ሓድሽ ዓመት ንዝበረኸ ስራሕን ንዝበለጸ ውጽኢትን ቃልና እንሕድሰሉ ኣጋጣሚ እዩ ዝበሉ ወሃብቲ ርእይቶ፣ ንሕሉፍካ ብግቡእ ብምግምጋም፣ ሕጽረታትካ ምፍዋስን ብልጫታትካ ምሕያልን ስለ ዘድሊ፣ ነፍሲ ወከፍ ዜጋ ንዘሰላሰሎን ዝተርፎን ብግቡእ መምዩ ንዝበረኸ ውጽኢት ጻዕሩ ከሐይል ኣዘኻኺሮም። ዝሓለፈ ተስፉ ረኺብናዮ፣ ሕጂ ኸኣ ካብኡ ዝበለጸ ተስፋን ካብኡ ዝበለጸ ዓወትን ካብኡ ዝበለጸ ሕንጻን ጌርና ንሕጎስ ኣለና፣ ብር እንዳልና ንሕጎስ ኣለና። ስሬና ሰብሲብና ኣብ ዛባን ኣብ መኹዓትን ንጸጋዕ። ንሕጂ ዝለጋ ዝርኢና ኣለና፣ ንዝመጽእ ከም ነምርት ከኣ ዘይሕሶ እዩ። ቃል ኣጋንኖ ኣይኮነን። ሽከ ለመተ ደኩስነ ሽከ ስኾተትን ግርም ሓምደ ጃርት ኣኸኒ ኣንተ መዝገን የኮናን ኣኽራሲ ክቡር ፕረዘንት ኢሳያስ ኣፈወርቂ ዋዲክ ንረጋ ኢና። ርሑስ ሓድሽ ዓመት ይግበረልና። ንምሉእ ህዝቢ ኤርትራ የውሃና ይብል። 2018 ከኣ ካብኣ ብዝበለጸ ከነሕልፎ ብዙሕ ተስፋታት ይርኢ ኣለኹ። ንኣብነት፣ በዚ መንግስትና ኣውጺእዎ ዘሎ ናይ ልምዓትን መኸተን ዝብል ቴማ ሕጂ ከኣኒ ብዝበለጸ ክንሪኦ ተስፋ ይገብር። ከነልምዓን ከነጸብቓን በዓልቲ ምሉእ ተስፋ እየ። ህዝብን መንግስትን ኤርትራ ኣብ ቃልሲ ዘማዕበልዎ መትከል ርእሰ ምርኮሳ ውጽኢቱ ኣብ ኩሉ መዳያት ጎሊሑ ይረአ ከም ዘሎ ዝጠቐሱ እቶም ወሃብቲ ርእይቶ፣ ኣብ ውሕስነት መግቢ ከምኡውን መሰረታዊ ማሕበራዊ ኣገልግሎታት ተመዝጊቡ ዘሎ ምምሕያሽ ህያው ኣብነት ምዃኑ ሓቢሮም። መንግስቲ መደባት ሒዝዎ ዘሎ ዘሐጉስ መደባት እዩ። ንጽባሕ ነቲ ዝመጽእ ጀነሬሽን ውሕስነት ዝገብር ዝኣምን ነገራት ብዙሕ ይግበር ኣሎ። ንኣምን ኢና ብመንግስትና ኣብ ጽቡቕ መርገጽ ከም ዘብጽሓና። ትርእዮ ከለኻ ኣብ ኩሉ ወፍሪታት መንእሰያት ዝገብሮ ዘሎ ቀሊል ነገር ኣይኮነን። ናይ ብሓቂ ኣነ ዝብሎም ወራስያይ ወሪሶም ዘለዉ ናይቶም ዝሓለፉ ጀጋኑ ዘተባብዕ መርገጽ ሒዞም ዘለዉ፣ እዚ ነገር እዚ ንጽባሕ ታሪኽ ባዕሉ ክምስክሮ እዩ። ዝስራሕ ዘሎ ቀሊል ነገር ኣይኮነን። ኣብ ንሓድሕድና ፍቕሪ ጌርና፣ ምዕባለ ጌርና፣ ነዚ ዘለና ሰላም ዓቂብና፣ ንሓደ ገስጋሲ ምዕባለ ክንውንጨፍ ንምሉእ ህዝቢ ኤርትራ ትምነየሉ ናይ ግድን ከኣ እዚ ክኸውን እዩ። እዚ ካበይ ዝመጸ እዩ? እቲ ሓድነትናን እቲ ሰላምናን እዩ። ነዚ ሰላም እዚ ከይዝረግ ኩልና ኣተኲርና ክንሕልዎ ክንክእል ኣለና። ኣብቲ ጽምብላት ዝተሳተፉ ሊብያዊ ኻልድ ኣሕመድ ኣልዕልዊን ሱዳናዊ ኢማም መሓመድ በሺርን ብወገኖም፣ ኣብ ኤርትራ ዘሎ ሰላምን ርግኣትን ዘብህግ ምዃኑ ጠቒሶም፣ ንህዝቢ ኤርትራ ርሑስ ሓድሽ ዓመት ተመንዮም። ونحيي الشعب الإريتري بالكامل، وكل من هو متواجد في إريتريا، نقول لهم كل عام وانتم بخير. إن شاء الله ينعاد عليكم هالأعياد الميلاد بالصحة والسلامة إن شاء الله على طول. وأنا سعيد جدا بوجودي في أسمرة. أنا ممتن جدا وفخور جدا إنه أشارك الإخوة الإريتريين في احتفالات أعياد السنة الجديدة، وإن شاء الله كمان بعد أيام حيجينا كمان احتفالات أعياد الميلاد، وبنقول لهم Happy New Year و Happy Merry Christmas، وإن شاء الله أيامنا هتكون كلها حلوة وتكون كلها أفراح وجميلة. ኣስታት 200 ዝኾኑ ኣባላት ሚኒስትሪ ጉዳያት ወጻኢ ብምኽንያት ሓድሽ ዓመት ካብ 21 ክሳብ 29 ታሕሳስ ኣብ ዞባታት ደቡባዊ ቀይሕ ባሕሪ፣ ሰሜናዊ ቀይሕ ባሕርን ጋሽ ባርካን ንዝርከብ ልምዓታውን ታሪኻውን ቦታታት ንምዕዛብ ዑደት ኣካይዶም። እቲ ዑደት ጋሕቴላይ፣ ባጽዕ፣ ገልዓሎ፣ ዕዲ፣ ዓሰብ፣ ረሃይታ፣ ኣፍዓበት፣ ናቕፋ፣ ሳዋ፣ ከርከበት፣ ሃይኮታ፣ ኡም ሓጀር፣ ተሰነይን ኣብቲ መስመር ዝርከብ ልምዓታዊ መደባትን ዘጠቓልል እዩ ነይሩ። እቶም ኣምባሳደራት ዝርከብዎምን 95 ሚእታዊት መንእሰያት ዝኾኑን ዑደተኛታት ረሃይታ ኣብ ዝበጽሕሉ፣ ብሱልጣን ዓብዱልቃድር ዳውድ ተሰንዮም ኣብኡ ዝርከብ ታሪኻዊ ቦታታትን ቅርስታትን ተዓዚቦም። ኣብቲ ኣጋጣሚ ሱልጣን ዓብዱልቃድር እቲ ከባቢ ኪኖ ዓቂብዎ ዘሎ ሃብታም ቅርስታትን ልምድን ልዑል ስትራቴጂካዊ ኣገዳስነት ዘለዎ ምዃኑ ብምጥቃስ፣ መንእሰያት ባህሎምን ክብርታቶምን ክዕቀብ ዝግበር ባህላዊ ውዳበ መንእሰያት ዝያዳ ኣቓልቦ ከም ዝወሃቦ ገሊጹ። ኣብ ሚኒስትሪ ጉዳያት ወጻኢ ዋና ዳይሬክተር ክፍሊ ምርምርን መጽናዕትን ኣምባሳደር ዒሳ ኣሕመድ ኣብ ዘስምዖ ቃል፣ ዕላማ እቲ ዑደት ውሕስነት መግቢ ንምርግጋጽን መነባብሮ ዜጋታት ንምምሕያሽን ንዝሰላሰል ዘሎ ንርሑቕ ከባቢታት ቀዳምነት ዝሃበ ልምዓታዊ መደባት ብኣካል ንምዕዛብን ኣፍልጦኦም ኣብቲ መዳይ ንምስፋሕን ከም ዝኾነ ሓቢሩ። ተሳተፍቲ ናይቲ ዑደት ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ብዕላልን ዛንታን ዝፈልጥዎ ዝነበሩ ታሪኻዊ ቦታታትን ፕሮጀክትታት ልምዓትን ብግብሪ ክዕዘቡን ክድህሰሱን ከም ዝኸኣሉ ብምሕባር፣ ብውሽጣዊ ዓቕሚ ሃገር ብሓፈሻ፣ ብመንእሰያት ድማ ብፍላይ ንዝትግበር ዘሎ መደባት ልምዓት፣ ከምኡ እውን ብዓውለማ ከይተጸልወ ኣብ ረሓይታ ንዝቕጽል ዘሎ ባህላዊ ስልጣነ ዘለዎም ኣድናቖት ገሊጾም። ከም ኣካል ናይቲ ኣብ ከተማ ኣስመራ ዝርከብ ሓምላይ ቦታታት ናብ ምልማዕ መደባት ብኣስታት 9.5 ሚልዮን ናቕፋ ዝተሃንጸ ኮማዊ መዘናግዒ ማእከል ብ30 ታሕሳስ ተመሪቑ። ንጸብጻብ ብርሃነ ዓንደመስቀል ገረመስቀል ገረዝጊሄር። ኣብ ከተማ ኣስመራ ከባቢ ዕዳጋ ሓሙስ ብኣስታት 9.5 ሚልዮን ናቕፋ ዝተሃንጸ ኮማዊ መዘናግዒ ማእከል ኬርታ ብ30 ታሕሳስ ተመሪቑ። እቲ ብኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ዝተመረቐ ማእከል፣ መሰረታዊ ኣገልግሎታት ምዝንጋዕ ዝተዋደደሉ፣ ከምኡውን ብጸሓያዊ ጸዓት ብዝሰርሕ መብራህትታትን ዓንበብቲ ኣታኽልትን ዘጌጸ እዩ። ኣብቲ ስነ ስርዓት ዋና ዳይሬክተር ክፍሊ ህንጻዊ ልምዓት ዞባ ማእከል ኢንጂነር ተስፋኣለም ወልደሚካኤል፣ እዚ ኣብ 7140 ትርብዒት ሜትሮ ዝተደኮነ መዘናግዒ ማእከል፣ ብኹሉ ሸነኻቱ ኣብ ርእሲ እቲ ነቲ ከባቢ ሂብዎ ዘሎ ግርማ፣ ንስድራ ቤታዊ ምዝንጋዕ ኣዝዩ ምቹእ ምዃኑ ሓቢሩ። እዚ ፕሮጀክት ኣካል ናይቲ ኣብ መወዳእታ 2012 ብምምሕዳር ዞባ ማእከል ዝተበገሰ፣ ኣብ ዝተፈላለያ ንኡሳን ዞባታት ንዝርከባ ሓምላይ ቦታታት ናይ ምምዕባል መደብ እዩ። ገለ ካብቲ ቀንዲ ዕላማታት ናይዚ መደብ ከኣ፣ መጉሓፍን መፈጸሚ ዝተፈላለዩ ጽዩፍ ተግባራትን ኮይነን ዝጸንሓ ሓምላይ ቦታታት ጽሬተን ከም ዝሕሎን ዓቢ ይኹን ንእሽቶ ኣባል ሕብረተሰብ ዝዘናግዓለንን ዝመሃረለንን ቦታታት ንምግባርን፣ ከምኡውን ኣብዞም ቦታታት ኣገልግሎት ዝህብ ትካል ከም እንዳ ሻሂ ወይ ካፌ ከምኡውን ኢንተርነት ብምጥቃም ኢ-ላይብረሪ ብምቋም ካብ ዝርከብ ኣታዊታት ውሕስነት ጽሬቱን ቀጻልነቱን ንምርግጋጽ ዝተላዕለ መደብ እዩ። ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ዓሊ ብወገና፣ ነቲ ካብ ጥቕሚ ወጻኢ ኮይኑ ዝጸንሐ ቦታ ናብ ምዕሩግ ኮማዊ መዘናግዒ ንምቕያሩ ዝተወስደ ተበግሶ ንምቅልጣፍን ንምዕዋትን ነበርቲ ዘርኣይዎ ውህደትን ተወፋይነትን መጒሳ። እዚ ህዝቢ ንኡስ ዞባ ብጉልበቱ እዛ መናፈሻ ክውንቲ ንኽትከውን ጽዒሩን ጽዒቱን እዩ። በዚ ኣጋጣሚ ድማ ንኹሎም ነዚ ዘዋደዱ ሓለፍቲ ብሎካት፣ ኣባላት ህዝባዊ ሰራዊት፣ ኣብዚ ንጥፈት ዝተሳተፉ ነባሪ ዞባናን እንቋዕ ኣብዚ ኣብቅዓካ ይብል። ኣብ መወዳእታ ኣብቲ ስራሕ ፍሉይ ኣበርክቶ ዝገበሩ ካብ ሜጀር ጀነራል ሮሞዳን ዑስማን ኣውልያይ ወረቐት ምስክር ተቐቢላ። ኣብ ንኡስ ዞባ እምኒ ሓይሊ ኣብ ምርግጋጽ ድሕነት ኣደን ዕሸልን ዝምስገን ስራሕ ይዕመም ከም ዘሎ ሓላፊ ማእከል ጥዕና ኩዶብዑር ነርስ በርሀ ኪዳነ ሓቢሩ። ንቕሓት ህዝቢ ኣብ መዳይ ጥዕና ብሓፈሻ ኣብ ድሕነት ነብሰ ጾራትን ዕሸላትን ድማ ብፍላይ ንምብራኽ ኣብዚ ዝዛዘም ዘሎ ዓመት ጽቡቕ ጎስጓሳት ከም ዝተኻየደ፣ መደባት ክታበት ንትሕቲ 5 ዓመት ዝዕድሚኦም ህጻናት እውን ከም ዝተተግበረ ተገሊጹ። ነበርቲ ብተበግሶኦም ልዕሊ 88,000 ናቕፋ ዝግመት መእከቢ ጓሓፍ ምውዳዶም ንደረጃ ንቕሓቶም ዘነጽር ምዃኑ ዝሓበረ ነርስ በርሀ፣ ኣብታ ማእከል ጥዕና ዘሎ ሕጽረት ማይ ዝፍታሓሉ መንገዲ ክናደ ተላብዮም። ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዕቤት የመዝግብ ከም ዘሎ ዝሓበረ ክኢላ መወለዳን ነርስ በራኸ ተኽለ ድማ፣ ኣብ ትካል ጥዕና ምክትታል ንዝገበራ ነብሰ ጾራት ናምስያ ከም ዝተዓደለ ኣብሪሁ። ኣብ ንኡስ ዞባ እምኒ ሓይሊ ሓንቲ ማእከል ጥዕናን ክልተ መደበራት ጥዕናን ኣብ ንጡፍ ኣገልግሎት ኣለዋ። ኣብ ንኡስ ዞባ ፎሮ ተመሓላለፍቲ ሕማማት ብሓፈሻ ብስጋዊ ርክብ ዝመሓላለፉ ድማ ብፍላይ ንምግታእ ዝሕግዝ ኣስተምህሮ ንወከልቲ ህዝብን ኣነባበርቲ ዓድን ተዋሂቡ። ኣብ ማእከል ጥዕና ፎሮ ኣማኻሪት ወለንታዊ መርመራ HIV ኤድስ ጸጋ ኣርኣያ ኣብ ዝሃበቶ ሓበሬታ፣ ንቕሓትን ኣፍልጦን ክብ ብምባል እቲ መሰረታዊ ረቋሒ ንምክልኻል ሕማማት ብሓፈሻ ተመሓላለፍቲ ሕማማት ድማ ብፍላይ ምዃኑ ጠቒሳ፣ ሓድሽ መልከፍቲ HIV ናብ ዝተሓተ ደረጃ ንምውራድ ክግበር ዘለዎ ጥንቃቐታት፣ ከምኡ እውን ካብ ክልተ ተሰከምቲ ዝውለዱ ህጻናት ጥዑያት ክኾኑ ዘሎ ዕድልን ኣገዳስነት መናውሒ መድሃኒትን ዝምልከት ሰፊሕ መብርሂ ሂባ። ቅድሚ መርዓ ዝግበር መርመራ ደም ብኹሉ ተቐባልነት እናረኸበ ጽቡቕ ገስጋስ ኣመዝጊቡ ከም ዘሎ ጠቒሳ ድማ፣ ተሰከምቲ ናይቲ ቫይረስ ዝኾኑ ዜጋታት ብቕልጡፍ መናውሒ መድሃኒት ምስ ዝጅምሩ ጥዑይ ውላድ ክወልዱ ከም ዝኽእሉ ብምሕባር፣ ወለንታዊ መርመራ ደም ክድፈኣሉ ተላብያ። ሓላፊ ትካል ጥዕና ንኡስ ዞባ ፎሮ ነርስ መርሃዊ ሓድጉ ብግዲኡ፣ ሚኒስትሪ ጥዕና ምስ ዝምልከቶም ኣካላት ብምትሕብባር ኣብ ምቁጽጻር ሓድሽ መልከፍቲ HIV ብሓፈሻ፣ ካብ ኣደ ናብ ዕሸል ድማ ብፍላይ ንምውጋድ ውጽኢታዊ ስራሕ ይሰላሰል ከም ዘሎ ሓቢሩ። ተሳተፍቲ ብወገኖም ኣፍልጦም ኣብ ኩሎም ሕማማት ብሓፈሻ፣ ኣብ ተመሓላለፍቲ ከኣ ብፍላይ ንኽዓቢ ንዝግበር ጻዕሪ ብምምጓስ፣ እቲ ጎስጓስ ኣብ ርሑቕ ከባቢታት ክሕይል ሓሳብ ኣቕሪቦም። ዝስዕብ ዜናታት ወጻኢ እዩ። ክቡራት ተዓዘብትና፣ ንምክትታልኩም ሕጂ እውን ደጊመ ብኽብሪ ዕድም። ምእታው ሓድሽ ዓመት 2018 ኣብ ዝተፈላለየ ከባቢታት ዓለም ብባህላዊ ጸወታታት፣ ሙዚቃዊ ምርኢታትን ምትኳስ ርችታትን ብድምቀት ተጸምቢሉ። ኣብተን ነዚ ጽምብል ከም ቱሪዝማዊ ስሕበት ዝጥቀማሉ ዓበይቲ ከተማታት ዓለምና ብ31 ታሕሳስ ፍርቂ ለይቲ ንምእታው ሓድሽ ዓመት ዝገልጽ ሰፊሕን ሕብራውን መደባት ከም ዝተኻየደ ማዕከናት ዜና ኣቃሊሐን። ኣብ ከተማታት ሲድኒ ኣውስትራልያ፣ ኒውዮርክ ሕቡራት መንግስታት ኣሜሪካ፣ ቤጂንግ ቻይና፣ ሞስኮ ሩስያን ዱባይ ሕቡራት ኢማራት ዓረብን ዝተኻየደ ድሙቕን ፍሉይን ምርኢታት ርችት ክትዕዘቡ ድማ ንዕድም። ናይ መወዳእታ ዜና። መራሒ ሰሜን ኮርያ ኪም ጆንግ ኡን ኣብ ሓውሲ ደሴት ኮርያ ተፈጢሩ ዘሎ ምትፍናን ከህድእ ኣገዳስነቱ ልዑል ምዃኑ፣ ባብ ዲፕሎማስያዊ ዝርርብ ምስ ደቡብ ኮርያ ድማ ክፉት ከም ዝኾነ ብቴሌቪዥን ሃገሩ ብቐጥታ ኣብ ዝተፈነወ ናይ ሓድሽ ዓመት መደረ ኣነጺሩ። ኣብ ዝመጽእ ወርሒ ለካቲት ኣብ ከተማ ፒዮንግጃንግ ናይ ደቡብ ኮርያ ኣብ ዝካየድ ውድድር ኦሎምፒክ ሓጋይ ኣትሌታት ሃገሩ ክሳተፉ ምኽኣሎም ኣብ ምምዕባል ክልተኣዊ ዝምድና ዓቢ ተራ ከም ዘለዎ ዝገለጸ ፕረዚደንት ኪም፣ መንግስቲ ሰሜን ኮርያ ናይቲ ውድድር ወከልቲ ንምስዳድ መደብ ከም ዘለዎ ኣፍሊጡ። ፕረዚደንት ሰሜን ኮርያ ወሲኹ፣ ሃገሩ ንመላእ ግዝኣት ኣሜሪካ ክበጽሕ ዝኽእል ኒኩለሳዊ ዓቕሚ ኣማዕቢላ ከም ዘላ፣ እንተኾነ ግን ነዚ ኣማዕቢላቶ ዘላ ኒኩለሳዊ ዓቕሚ ጸጥታኣ ኣብ ሓደጋ ምስ ዝኣቱ ጥራይ ከም ትጥቀመሉ ብምንጻር፣ ምምዕባል ኒኩለሳዊ ኣጽዋርን ባለስቲካዊ ሚሳይልን ክትቅጽሎ ምዃና ኣረጋጊጹ። ሰሜን ኮርያ ብተደጋጋሚ ብዘካየደቶ ፈተነ ዝተረቓቐ ኒኩለሳዊ ኣጽዋር ኣደዳ እገዳታት ባይቶ ጸጥታ፣ ከምኡ እውን ኣሜሪካ፣ ደቡብ ኮርያን ጃፓንን ኮይና ከም ዘላ ይፍለጥ። ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ ሓድገኩም። ደጊመ ርሑስ ሓድሽ ዓመት። ሰላም ክቡራት ተዓዘብቲ፣ ርሑስ ሓድሽ ዓመት እናተመነና፣ ዕለታዊ ዜና ስፖርት እንሆ። ሻምፒዮን ዞባ ማእከል ትማሊ ሰንበት ኣብ ከባቢ ሲነማ ሮማ ተዛዚሙ። ኣብቲ ዝተኻየደ ናይ መዛዘሚ ውድድር ተቐዳደምቲ ሳልሳይ ዲቪዥን 55.4 ኪሎ ሜትር እዮም ሸፊኖም። ኣብ ሰዓት ከኣ 42.2 ኪሎ ሜትር እናረገጹ እዮም ንውድድሮም ዛዚሞም። ኣብ መወዳእታ ናሆም መኮነን ብውልቂ ቀዳማይ ኮይኑ ውድድሩ ክፍጽም ከሎ፣ ካልኣይ ኣብርያኖስ ግርማይ ካብ ጋንታ ዋርሳይ፣ ሳልሳይ ኤፍዶም ሚካኤል ካብ ጋንታ ጎዳይፍ ኮይኖም ተዓዊቶም። ተቐዳዳማይ ጋንታ ዋርሳይ ኣማኑኤል ረዘነ ካብ 25 ነጥቢ ሻምፒዮን ዞባ ማእከል ሳልሳይ ዲቪዥን ክኸውን ከሎ፣ ኣብርያኖስ ግርማይ ካብ ዋርሳይ ብ23 ነጥቢ፣ ናሆም መኮነን ብውልቂ ብ19 ነጥቢ ሳልሳይ ብምዃን ንዕኡ ተኸቲሎሞ ናብ መድረኽ ደይቦም። ብጋንታ ጋንታ ዋርሳይ ብ61 ነጥቢ ሻምፒዮን ሳልሳይ ዲቪዥን ክትከውን ከላ፣ ካልኣይቲ ጋንታ በሪኽ ብ15 ነጥቢ፣ ሳልሰይቲ ጋንታ ናትና ብ12 ነጥቢ ኮይነን ውድድረን ዛዚመን። ተቐዳደምቲ ካልኣይ ዲቪዥን 70 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ኣብ ሰዓት ከኣ 42.6 ኪሎ ሜትር እናረገጹ እዮም ንውድድሮም ፈጺሞም። ኣብ መወዳእታ ኣዶናይ ከሰተ ካብ ክለብ ሰምበል ቀዳማይ ኮይኑ ውድድሩ ክዛዝም ከሎ፣ ካልኣይ ዮናስ ጎይቶም ካብ ክለብ ኣስፔኮ፣ ሳልሳይ ሜሮን መብራቱ ካብ ክለብ ደንደን ኮይኖም ተኸቲሎሞ ንውድድሮም ፈጺሞም። ተቐዳዳማይ ክለብ ኤርትሬል ያዕቆብ ደበሳይ ብ38 ነጥቢ ሻምፒዮን ካልኣይ ዲቪዥን ዞባ ማእከል ክኸውን ከሎ፣ ዮናስ ጎይቶም ኣስፔኮ ብ34 ነጥቢ፣ ናትናኤል ተስፋጽዮን ኤርትሬል ብ25 ነጥቢ ስዒቦሞ ናብ መድረኽ ደይቦም። ብጋንታ ክለብ ኤርትሬል ብ73 ነጥቢ ሻምፒዮን ክትከውን ከላ፣ ክለብ ኣስፔኮ 58 ነጥቢ፣ ሰምበል 37 ነጥቢ ብምውህላል ተኸቲለንኣ ንውድድረን ዛዚመን። ተቐዳደምቲ ደቂ ኣንስትዮ 71 ኪሎ ሜትር ዝርሕቀቱ ውድድር ንኽሽፍና እዩ ተሰሪዑለን። ተቐዳደምቲ ኣብዚ ውድድር ትጽቢት ከም ዝተገበረለን ብቕዓት ከንጸባርቓ ብዘይምኽኣለን ንተዓዘብቲ ኣቕሒረን እየን። ኣብ ሰዓት ከኣ 34.2 ኪሎ ሜትር እናረገጻ እየን ናብ ቅጽበታዊ ውድድር ኣምሪሐን። ኣብ መወዳእታ ዋሕዚት ኪዳነ ካብ ጋላ ነፍሒ ንተቐዳደምቲ ክለብ ዓራግ ዝኾና ሞሳና ደበሳይን ወጋሕታ ገብረህይወትን ረቲዓ ተዓዋቲት ኮይና። ተቐዳዳሚት ጋንታ ዓራግ ዝኾነትን ሎሚ ናብ ዓበይቲ ካብ ትሰግር ከኣ ክልተ ኣዋርሕ ጥራይ ዘቑጸረት ደሴት ኪዳነ ብ70 ነጥቢ ሻምፒዮን ደቂ ኣንስትዮ ዞባ ማእከል 2017 ክትከውን ከላ፣ ጓል ጋንታ ሞሳና ደበሳይ ብ40 ነጥቢ፣ ተቐዳዳሚት ክለብ ጋላ ነፍሒ ዋሕዚት ኪዳነ ብ38 ነጥቢ ሳልሰይቲ ኮይነን ናብ ፖድየም ደይበን። ብጋንታ ክለብ ዓራግ 141 ነጥቢ ብምውላል ሻምፒዮን ክትከውን ከላ፣ ጋላ ነፍሒ 62፣ ደንደን 52 ነጥቢ ብምእካብ ንውድድረን ዛዚመን። ተቐዳደምቲ ቀዳማይ ዲቪዥን 140 ኪሎ ሜትር ዝርሕቀቱ ውድድር ንምሽፋን እዮም ናብ መወዳደሪ ቦታ ተረኺቦም። ኣብ ሰዓት ከኣ 41.6 ኪሎ ሜትር እናረገጹ እዮም ውድድሮም ኣካይዶም። ኣብ መወዳእታ ኣብ ዘካየዶ ቅጽበታዊ ውድድር ተቐዳዳማይ ክለብ ኤርትሬል ሃኒባል ተስፋይ ክዕወት ከሎ፣ ናይ ደንደን ሚካኤል ተስፋሚካኤል ካልኣይ፣ ናይ ሰምበል ሳይሞን ሙሴ ከኣ ሳልሳይ ኮይኖም ንውድድሮም ፈጺሞም። ተቐዳዳማይ ክለብ ኤርትሬል ዘመንፈስ ሰሎሞን ብ47 ነጥቢ ሻምፒዮን ዞባ ማእከል 2017 ብምዃን ክዕወት ከሎ፣ ወዲ ጋንቱ ሚካኤል ሃብቶም ብ34 ነጥቢ፣ ተቐዳዳማይ ክለብ ኣስፔኮ ሄኖክ ሙሉብርሃን ብ29 ነጥቢ ስዒቦሞ ናብ መድረኽ ደይቦም። ብጋንታ ክለብ ኤርትሬል ብ127 ነጥቢ ሻምፒዮን ዞባ ማእከል ክትከውን ከላ፣ ኣስፔኮ ብ99 ነጥቢ፣ ሰምበል ብ69 ነጥቢ ተኸቲለና ውድድረን ውድድረን ዛዚመን። ዕዉታት ተቐዳደምትን ክለባትን ዝተዳለወሎም ዋናጩን መዳልያታትን ከምኡ እውን ገንዘባዊ ሽልማት ካብ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይን ካልኦት ላዕለዎት ሓለፍቲ እቲ ዞባን ሽልማቶም ተቐቢሎም። ክቡራት ተዓዘብቲ፣ ንምሉእ ትሕዝቶ ናይዚ ውድድር ኣብ ናይ ጽባሕ ሰሉስ ዝቐርብ መደብ ስፖርት ተኸታተሉ። መንገዲ ኣየር ኤርትራ ንመላእ ህዝቢ ኤርትራ ርሑስ ሓድሽ ዓመት 2018 ይግበረልና እናበለ፣ መስመራት በረርኡ ካብ ኣስመራ ናብ ካርቱም፣ ካይሮ፣ ጅዳ፣ ዱባይ፣ ጁባ፣ ሚላኖ፣ ከምኡውን ንናይ ውሽጢ ሃገር በረራ ኣስመራ ዓሰብ ኣስመራ ብርትዓዊ ዋጋ በረራታት የካይድ ምህላው ደጊሙ የበስር። መንገዲ ኣየር ኤርትራ ርሑስ ሓድሽ ዓመት 2018 ይግበረልና ይብል።